The Age of Adaline። ኤሊስ ሓንቲ ጽብቕቲ ጓል ናብ ቤቱ ኣምጺኡ ነቦኡ ዊልያም ብኹርዓት የላልዮ። ዊልያም ግን ምስ ረኣያ ይፈዝዝ። ዝረኣዮ ክኣምኖ ኣይከኣለን። ከይተረድኦ ድማ Adeline. ኣደላይን ኢሉ ስማ ጸውዐ። እታ ጓል ግን ስመይ Jenny, actually. ጀኒ እዩ ትብሎ። ይኹን እምበር እቲ ኣብ ገጽ ዊልያም ዝነበረ ስምዒት ርግጸኛ ምዃኑ ይሕብር ነበረ። እቲ ኣብ ቅድሚኡ ደው ኢላ ዘላ ሄዋን ልክዕ ከምታ ቅድሚ 50 ዓመት ዘፍቅራ ዝነበረ ሰብ እያ ትመስል ነይራ። እቲ ሰብኣይ ኣይተጋገየን። ናይ ሓቂ ስማ ኣደላይን ቦውማን እዩ። እዚ ግን ብኸመይ ክኸውን ክኢሉ? ክቡራት ተኸታተልቲ፣ መልሱ ኣብ ታሕቲ ኣሎ፣ ተኸታተሉኒ። ላይክ፣ ኮመንት ኤንድ ሳብስክራይብ ድማ ኣይትረስዑ። ኣደላይን ቦውማን ህድእቲ፣ በላሕ፣ ከምኡውን ፍልይ ዝበለ ተፈጥሮኣዊ ጸጋ ዝወነነት እያ። ኣብዚ እዋን እዚ ጀኒፈር ላርሰን ተባሂላ እያ ትጽዋዕ። ብዙሕ ግዜ እውን ኣስማት ቀያይራ እያ። ምኽንያቱ ኣደላይን ኣብ 1908 እያ ተወሊዳ። ንእሽቶ ከላ ንሓደ ኢንጂነር ተመሪዓ ፊላሚንግ ዝስማ ቆልዓ ወለደት። ሓጎሶም ግን ነዊሕ ኣይጸንሐን። በዓል ቤታ ኣብ ድልድል ጎልደን ጌት ክሰርሕ ከሎ ብሓደጋ ሞተ። ድሕሪኡ ኣብ ሓደ ክረምቲ ሓደ ለይቲ ካልእ ሓደጋ ኣጋጠማ። ኣብ በረድ ዝመልኦ መንገዲ ክትዝውር ከላ ኣደላይን መኪናኣ ካብ ቁጽጽር ወጺኣ ኣንሸራተተት። ኣብ ሓደ ኣረጊት ድልድል ተላቲማ ናብ ዝሑል ወሓዚ ተደርበየት። ሙቐት ሰብነታ ንታሕቲ ወረደ፣ ልባ እውን ደው በለት። ድሕሪ 2 ደቂቕ በርቂ ነታ መኪና ብ500 ሚልዮን ቮልት ኤሌክትሪክ ሃረማ። እቲ ዋሕዚ ኤሌክትሪክ ድማ ንልባ እንደገና ኣንቀሳቐሶ። እቲ ሙቐት ካብቲ ምስትንፋስ ዝሰኣነትሉ ኩነት ኣበራበራ። ኣብ ዋህዮታታ ሴልስ ድማ ፍሉይ ነገር ተፈጥረ። ካብቲ እዋን ጀሚሩ መበል 29 ዓመታ ኣደላይን ምእራግ ኣቋረጸት። ካብታ ለይቲ እቲኣ ጀሚራ ግዜ ይኸይድ ነበረ፣ ንሳ ግን ኣይተለወጠትን። ብንእስነታ ብቁንጅናኣ ትነብር ነበረት። ኣደላይን ነቲ ኩነታት ንምርዳእ ንዓመታት ሳይንሳዊ ምርምር ኣካየደት፣ ግን ሳይንስ ክገልጾ ኣይከኣለን። ኣብ መወዳእታ ነቲ ሓቂ፣ ነቲ ክውንነት ተቐበለቶ። ሰባት ጠንቂ ዘይምእራጋ ክሓትዋ ከለዉ ድማ ጥዑይ ኣነባብራ፣ ጽቡቕ ስርዓተ መግቢ፣ ምንቅስቓስ ኣካላትን ክንክን ቆርበትን ከም ዝኾነ ትሕብር ነበረት። ሕቶታት ንኸይፍጠር ክትጥንቀቕ እኳ እንተፈተነት፣ ጸገም ግን ኣይተሳእናን። ፖሊስ ብመንነታ ምስ ጠርጠራ ክትስወር ፈተነት። እዚ ግን ንናይ ፌደራል ፖሊስ መሊሱ ተገዳስነት ኣለዓዓለ። ንሳ ካብቲ መርመራ ንኸተምልጥ ንጽብሒቱ ንጓላ ፍለሚንግ ገዲፋ ናብ ኤውሮጳ ክትሃድም ከቢድ ውሳነ ወሰነት። ካብታ መዓልቲ እቲኣ ጀሚራ ኣደላይን ኩሉ ግዜ ዓዲ ዓዲ እንዳቐየረት ክትነብር ጀመረት። ኣብ 10 ዓመት ሓንሳብ ሽማ፣ ኣድራሻኣን ስታይላን ትቕይር ነበረት። ሕጂ ኣብ 2014 ኣደላይን ምስ ከልባ ኣብ ሓደ ኣፓርትመንት ብህድኣት ትነብር ኣላ። ሓደ ምሸት መሓዛኣ ናብ ሓደ ድግስ ዓደማ። ኣብቲ ድግስ መበል 106 ዓመተ ልደታ ተብዕል ከም ዘላ ዝፈልጥ ዋላ ሓደ ኣይነበረን። ኣብቲ ቦታ ሓደ ናይ ቀደም ስእላ ረኣየት። ንሓጺር ግዜ እቲ ሕሉፍን ህልውን ኩነታት እውን ተሓዋወሳ። ኣብቲ ድግስ ዘለዉ ሰባት ንዓኣ ንምምሳጥ ይጽዕሩ ነበሩ። ንሳ ግን ካብ 100 ዓመት ንላዕሊ ብምንባራ ኩሉ ነገር ተራ ኮይኑ ይስምዓ። ኣብ መንጎ እቲ ድግስ ሓደ ወዲ ረኣየት። ኤሊስ ይበሃል። ኣዒንቶም ተራኸባ። ንሳ ክትወጽእ ከላ ኤሊስ ናብቲ ኤሊቬተር ሰዓባ። ኤሊስ ትሕትናን ቅንዕናን ዘለዎ ኮይኑ ተራእያ። ንመጀመርያ ግዜ ድማ ፍሽኽ በለት። ሽማ ጄኒ ኢላ ኣላለየቶ። ኤሊስ ኣድራሻኣ እኳ እንተሓተተ፣ ንሳ ግን ዝኾነ ሓበሬታ ከይሃበቶ ከደት። ንጽብሒቱ ኣደላይን ንጓላ ፍለሚንግ ክትበጽሓ ከደት። ፍለሚንግ ሕጂ ኣሪጋ እያ። ጓል ካብ ኣዲኣ ክትዓቢ ምርኣይ ፍሉይ እኳ እንተኾነ፣ ፍቕረን ግን ናይ ብሓቂ እዩ። ድሕሪኡ ኣብቲ እትሰርሓሉ ቤተ መጽሓፍቲ ኤሊስ ብዙሕ መጽሓፍቲ ብምልጋስ ክቐርፋ ይፍትን። መጀመርታ ፍቓደኛ ኣይነበረትን፣ ግን መጽሓፍቲ ንኸይስእኑ ኢላ ምስኡ ክትወጽእ ተሰማምዐት። ኤሊስ ኣብ ከተማ ፍራንሲስኮ ናብ ዝርከብ ሕቡእ ናይ ወርቂ መዓድን ወሰዳ። እዚ ቦታ እዚ ንዓኣ እኳ ሓድሽ ነበረ፣ በዚ ድማ ልባ ክትከፍተሉ ጀመረት። ኤሊስ ብብልሓት ንኻልኣይ ግዜ ክትረኽቦ ኣእመና። ብድሕሪኡ ኣብ ቤቱ ተራኸቡ። ኤሊስ ብዛዕባ ኣቦኡ ስነ ኮኾብ ተመራማሪ ኣዕለላ። ኣብ መንጎ ዕላል ኤሊስ ብኣደላይን ተደነቐ። ፈረንሳይ ከተንብብ ከላ ከም ዝረኣያ ነገራ። ንሳ ግን ተራ መጽሓፍ ከም ዝኾነ ብምግላጽ ኣቃለለቶ። ድሕሪኡ ብሓባር ሓደሩ። ንጽብሒቱ ንስራሕ ከም እትኸይድ ብምግላጽ ኣቐዲማ ወጸት። ጸኒሓ ንኤሊስ ምስ ሓደ ፖርቱጋላዊ ዓሚል ክዛረብ ከሎ ክትሕግዞ ጀመረት። እቲ ቋንቋ ጽቡቕ ጌራ ትመልኮ ነበረት። ቀጺላ ከልባ ሓሚሙ ምስ ሞተ ኣደላይን ብጣዕሚ ሓዘነት። ምፍልላይን ሞትን ንዓኣ ልሙድ እኳ እንተኾነ ቃንዝኡ ግን ቀሊል ኣይነበረን። ኤሊስ ከጸናንዓ ምስ መጸ እቲ ናይ ምቅርራብ ፍርሒ ስለ ዝሓደራ ክትርሕቆ ፈተነት። ጓላ ፍሌሚንግ ግን ደጊም ካብ ፍቕሪ ክትሃድም ከም ዘይብላ መዓደታ። በዚ ድማ ተመሊሳ ንኤሊስ ይቕሬታ ሓተተቶ። ኤሊስ ንጽምብል መበል 40 ዓመት መርዓ ወለዱ ክትሳተፍ ዓደማ። ናብ ገዝኡ ምስ ከዱ ከኣ ኣቦኡ ዊልያም ምስ ረኣያ ኣደላይን ኢሉ ጸውዓ። ንሳ ግን ናይ ኣደይ ስም እዩ ትብሎ። ዊልያም ግን ነቲ ቅድሚ ዓመታት ኣብ ለንደን ዘፍቅራ ሰበይቲ ትመስል በለ። ዊልያም ብዛዕባ እታ ቀደም ዝፈልጣ ዝነበረ ኣደላይን ክዛረብ ከሎ በዓልቲ ቤቱ ቁሩብ ቅንኣት ይስምዓ። እታ ሰበይቲ በላሕን ኣርባዕተ ቋንቋታትን እትዛረብ ከም ዝነበረት ገለጸ። ኣብቲ ናይ ምሸት ጸወታ ድማ ኣደላይን ዘለዋ ዕምቆት ኣፍልጦ ንኹሎም ኣገረመ። ኣደላይን ምስ ዊልያም ብዛዕባ ከዋኽብቲ ክትዛረብ ከላ፣ ዊልያም ሓደ ኮኾብ ብሽማ ከም ዝሰመዮ ነገራ። ንሳ ንዕኡ ገዲፋቶ ምስ ጠፍአት ክሳብ ክንደይ ተጎዲኡ ከም ዝነበረ ገለጸላ። ኣደላይን ድማ ኣደይ እውን ተፍቅረካ ነይራ እያ በለቶ፣ ንገዛእ ርእሳ ወኪላ። ጸኒሓ ናብ ክፍሊ ምስ ተመልሰት፣ ኤሊስ ብዛዕባ ዘለዎ ፍቕሪ ይገልጸላ። ንሳ ግን ኣብዚ እዋን እዚ ዝረሓቐት ትመስል። ነዚ ቃላት እዚ ንምስማዕ ድልውቲ ከም ዘይኮነት ትነግሮ። ንጽብሒቱ ኩሉ ነገር ንቡር ይመስል። ኣደላይንን ኤሊስን ብሓባር ግዜ የሕልፉ። ዝተለዋወጠ ነገር የለን። እንተኾነ ግን ዊልያም ኣቦ ኤሊስ ኣብ ጸጋማይ ኢዳ ዘሎ በሰላ ምስ ረኣየ ሰንቢዱ ደው ይብል። እቲ በሰላ ገለ ዘይፍለጥ ስምዒት ይፈጥረሉ እሞ ናብ መኻዚን ንኣረጋውቲ ኣቑሑት ክድህስስ ይጅምር። ኣደላይን ኣብ ጫካ ሓደጋ ምስ ኣጋጠማ ኢዳ ዝሰፈየሉ እዋን ትዝ ይብሎ። እቲ ዝረኸቦ ስእሊ ነቲ ዝጠራጠሮ ዝነበረ ነገር ኣረጋገጸሉ። ዊልያም ከይተሰከፈ ንኣደላይን ይስዕባ። ሓቂ ክትነግሮ ይሓታ። እቲ በሰላ ክሕሱ ከም ዘይክእልን ባዕሉ ከም ዝሰፈዮን የዘኻኽራ። ኣደላይን ደጊም ክትሓብእ ኣይትኽእልን። ብምብካይ ይቕሬታ ትሓትት። ነዚ ሓቂ ንማንም ንምንጋር ፈሪሓ ከም ዝነበረት ትኣምን። ከም ስነ ፍልጠታዊ ፈተነ ክጥቀሙላ፣ ዘይትኣርግ ተባሂላ ክትውቀስን ካብ ካልኦት ሰባት ፍልይቲ ብምዃና ክመጽእ ዝኽእል ሳዕቤን ከም ዝፈርሀት ትሕብሮ። ዊልያም ኩነታት ተረዲኡ ኣይመለሰላን። ብኣንጻሩ ምህዳም ከተቋርጽ ህድእ ኢሉ ይምሕጸና። ንኤሊስ ጥራይ ዘይኮነ ንገዛእ ርእሳ እውን ጽቡቕ እዩ ይብላ። ይኹን እምበር ኣደላይን ነቲ ሓቂ ክትገጥሞ ኣይከኣለትን። እንደገና ትሃድም እሞ ትጠፍእ። ኤሊስ ምስ መጸ ዝምድንኦም ክቕጽል ከም ዘይክእል ዝገልጽ ጽሑፍ ጥራይ ይረክብ። እቲ ሃንደበታዊ ስንብት ንኤሊስ የሰንብዶ፣ የናውጾ። መልሲ ንምርካብ ብቐጥታ ናብ ኣቦኡ ይኸይድ። ዊልያም እውን ኩሉ ነገር ክገልጸሉ ኣይክእልን። ኣብ ክንድኡ ኤሊስ ብዘይውልውል ክስዕባ ይነግሮ። ኣደላይን ካብታ ከተማ ወጺኣ ክትከይድ ከላ ሓደጋ የጋጥማ። መኪና ኣደላይን ብዓባይ መኪና ተሃሪማ ካብ ጽርግያ ትወጽእ። በቲ ለይቲ በረድ ይዘንብ ስለ ዝነበረን እቲ ዛሕሊ ስለ ዝበርትዐን ኩነታት ይገድድ። ብብርቱዕ ዛሕሊ ሃይፖተርሚያ ትጥቃዕ። ዋሕዚ ደማ ብኸቢድ ይቕንስ እሞ ከይተፈለጣ ናብ ኣዝዩ ሓደገኛ ኩነት ትኣቱ። ድሕሪ ሰዓታት ኤሊስ መጺኡ ይረኽባ። ኣብቲ እዋን ልባ ደው ኢላ ነይራ። ብኣቆጻጽራ ሰዓት 8 ምሸት ኣደላይን ቦውማን ኣብ መበል 107 ዓመታ ብወግዒ ሞይታ ተባህለ። ድሕሪ 2 ሰዓት እቶም ሓካይም ብ750 ቮልት ዝሰርሕ መሳርሒ ደፊብሪሌተር ተጠቒሞም ናይ መወዳእታ ፈተነ ይገበሩ። ብዘገርም ኩነታት ድማ ልባ እንደገና ክወቅዕ ይጅምር። ናብ ሆስፒታል ተወሲዳ ድሕሪ ግዜ ናብ ውንኣ ትምለስ፣ ብህይወት ትተርፍ። ኤሊስ በቲ ዝሓተታ ናይ ፍቕሪ ቃላት ዝሰንበደት መሲልዎ ነይሩ። ንሳ ግን ምኽንያቱ ንሱ ከም ዘይኮነ ትነግሮ። ንሳ እውን ከም እተፍቅሮ ድማ ትሕብሮ። ንዓሰርተታት ዓመታት ዝሓብአቶ ሓቂ ድማ ትገልጸሉ። ፍሌሚንግ ጓል ኣደላይን እውን ትመጽእ። መጀመርያ ኣብ ቅድሚ ኤሊስ ከም ዓባያ ንኣደላይን ኮይና ክትላገጽ ትፍትን። ኤሊስ ኩሉ ሓቂ ከም ዝፈልጥ ምስ ተረድኣ ግን እቲ ህሞት ናብ ዓሚቕ ስምዒት ይቕየር። ንኤሊስ ሓኒቓ ትሓቕፎ። እቲ ፍሉይ ህይወቶም እውን ትቕበሎ። ድሕሪ ሓደ ዓመት ናብራ ተለዊጡ። ኣደላይን ምስ ፍሌሚንግ ሓዳስ ከልባን ብሰላም ትነብር። ሓደ ምሸት ናብ ድግስ ክኸዳ ክዳለዋ ከለዋ ኣደላይን ቦርስኣ ንምውሳድ ናብ ክፍሊ ትኣቱ። ኣብ መንደቕ መስትያት ክትሓልፍ ከላ ገለ ነገር ተስተውዕል። ንፈለማ እዋን ድሕሪ 100 ዓመት ሓንቲ ሽበት ኣብ ጨጉሪ ርእሳ ትርኢ። እዚ ንሳ ፈጺማ ክመጽእ ኢላ ዘይተጸበየቶ ምልክት እዩ። እንደገና ክትኣርግ ጀሚራ። ኣብ መወዳእታ ሰብ ኮይና። በታ ለይቲ እቲኣ እውን እቲ ዊልያም ዝተነበዮ ኮመት ድሕሪ 50 ዓመት ይርአ። ኩሉ ነገር ብዘገርም መንገዲ ኣብ በቦትኡ ይተሓሓዝ። በዚ ድማ እቲ ዛንታ ይፍጸም።